ናትና ሄር። ናትና ሄር, your beauty is our duty. ዓብዪ ብስራት ካብ ሰሎሜ ወርልድ ኦፍ ሾፕ። ጀርመን ዝመደበሩ ሰሎሜ ወርልድ ኦፍ ሾፕ እነሆ ሕጂ እውን ዓማዊሉ ንምሕጓስ ዝተፈላለዩ ፍርያት ሒዙ ደበኽ ኢሉ ኣሎ። ኣብ ሰሎሜ ወርልድ ኦፍ ሾፕ ኩሉ ኣሎ። ትካልና ጽፉፍ ኣብ ርእሲ ምዃኑ ርትዓዊ እውን እዩ። ካባኹም ዝድለ ርኢኻ ምፍታሽ ጥራይ እዩ። ዝኣዘዝኩምና ፍርያት ኣብ ልክዕ ግዜኡ ኣኣብ ኢድኩም ከነብጽሓልኩም ዝእግመና የለን። ትካልና ኣብ ቀረባኹም እዩ ዘሎ። ብቐጥታ እትደልይዎ ፍርያት ኣኣብ ገዛኹም ኮይንኩም ኣብ ዝስዕብ ዌብሳይት ብምእታው ብዘይ ስኽፍታ ክትእዝዙ ትኽእሉ ኢኹም። ኣስተውዕሉ፣ ኣብ ሰሎሜ ኩሉ እዩ ዘሎ። ብሉጽን ጥዕንኡ ዝተሓለወን መመላኽዒ ጸጉሪ ርእስን ቆርበትን፣ ኩሉ ዓይነት ንብረት ሓበሻ የምስለካ ኣብ ዓድኻ ከም ዘለኻ። ደቅኹም እውን ወርቃዊ ግዜኦም ኣብ ሰሎሜ ከሕልፍዎ ኣሎ ኩሉ በብዝመረጽኩሞ። ፍልጠትካ ተስፍሓሉ ኣብያተ መጽሓፍቲ ምቕራብና ተገሊጹ እዩ ከም ብልጫታትና። ስለዚ ሕጂ እውን ኣስተውዕሉ፣ ኣብ ዌብሳይትና ኣቲኹም እንተኣዘዝኩም ደበኽ ኣኣብ ገዛኹም። ኣብ ጀርመን እንተለኹም ከኣ ብዝስዕብ ኣድራሻ ናብ ድኳንና ክትመጹ ትኽእሉ ኢኹም። ወነንቲ ብሉጽ ፍርያት ንምዃን ናብ ሰሎሜ ወርልድ ኦፍ ሾፕ ንዑ። ሰሎሜ ወርልድ ኦፍ ሾፕ። ስማዕ፣ ዝከኣለካ እንተኾይኑ ናይ ሰብ ግበር፣ ዘይከኣለካ እንተኾይኑ ከዓ ኣፍካ ሓዘለይ። እንታይ ኮንኪ? ዝኾንክዎ እኮ ይጠፋእካ። ወዲ ሓፍተይ ሓሚሙ ኣሎ እብለካ ኣለኹ። ንሱ ደኣ ብሓደ ኮይንና ደይኮናን ሰሚዕናዮ። እሞ ምስ መጸ ገጽካ ኣብሪህካ ተቐበሎ። እሞ ክመጽእ ከሎ 21 መድፍዕ ተኲሰ ድየ ክቕበሎ ዋላስ ኣብቲ ሻምብቆ ናይ መድፍዕ ኣእትየ ሂም ኣቢለ ናብ ዝቕመጠሉ ዓዲ ክመልሶ ደሊኺ? ኣንታ ገጽካ ኣብሪህካ ተቐበሎ እየ ዝብል ዘለኹ። እሞ እንታይ ደኣ? ጸለሎ ተቐቢኤ ጎስት መሲለ ክቕበሎ ኢለ ድየ? ኣንታ ወደይ ነዚ ዘረባ እንድሕልኽልኽ ኣይተብሎ። ብርሃን ገጽካ ቀሊዕካ ተቐበሎ እዩ እቲ ዘረባ። ደሓን ከም መዕገርገሪት ላም ኣብራኽኪ ክሓልከኪ እንድየ፣ ሽዑ እቲ ለውላው መልሓስኪ ክትእርንብዮ ኢኺ። ዋይ ጓል ጎንጨ። ዋይ ኣቲ፣ ኣነ ከ ወዲ ፍሩዝን ዓቓ ኣይኮንኩን፣ ኣቦ ዘይብሉ ይተሓነቕ። ኣነ ካብ ጀማይካ ድየ ተወሊደ? ቦብ ማርሊ ድዩ ሽመይን ሽም ኣቦይ? ቦብ ማርሊ? ቦብ ማርሊ እቲ ጀብጀብ ካዕናን ሰብኣይ? ሰይ! ቦብ ማርሊ ዳ በራሕ ድዩ? ከመይ ገይሩ ክበርሕ? ከማኻ ሰበይቲ ዶ ነይራቶ እያ ቦብ ማርሊ? ኦ፣ ኣታ ግደፍ። ግደፍ መስጣ እዚ ቆልዓ ከይወርደካ እሞ ብኾፍኾፍ ከይትኸይድ ግደፍ። ኣነ ኸዓ ግደፍ እብለኪ ኣለኹ። በታ ናይ ስራሕ መመሸጠይ ገይረ ነዘን ጫምጫማት ኣዒንትኺ ክምሽጠን እየ። ዋይ፣ ጫምጫምሲ ይብሉኻን እዮም፣ ዋናታቱ ኣለዎ። ዋ፣ ዓይኒ ጉርጉር ዝመስል ዓይኒ ሒዝካሲ ንዓይ ኣዒንቲ ኮኾብ ጽባሕ ጨምጫም ኣይትብለንን ኢኻ? ኣንቲ ግደፊ እዛ ናይ ዘረባ ዓንቀርኪ ከይከልኣልኪ። ደሓን ንሱ እሞ ጽንሓልና። ኣንታ ወደይ፣ ህድእ ኢልና እንዶ ከም ሰብኣይን ሰበይትን ንላዘብ። ኣነ ምሳኻ እምበር ምስቶም ደቀይ ክላዘብ ኣይደልን። ንዓይ ደኣ ከመይ ጌርኪ ክትላዘበኒ ንዒቅክኒ እንዲኺ። ኩሉ ነዚ ገዛ ዝገብሮን ዝሓስቦን ላግጺ እኮ ክትወስድዮ። ገንዘብ ተደሊኺ ግና ደቦጨ ሓላለይ፣ ኣንታ ብሩኽ፣ ኣንታ ምስኪን፣ ኣንታ ሓወይ ዝብል። እሞ ሕጂ ምሳይ ክትላዘብ ፍቓደኛ ኣይኮንካ? ኣይኮንኩን እብለኪ ኣለኹ። ኪዲ ናብቶም ትኣምንዮም ኣዝማድክን ኣሕዋትክን ኣኮታትክን ሓወቦታትክን ዓድኹም ንቤተሰብኩምን። ኣታ ስቕ በል። ኣሕዋትክን ክን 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 ኣይትበለኒ። ንሳቶም ሰብኣይ ጓሎም ኮንካ እምበር ዋጋ ኣይሓስቡኻን እዮም። ሕጫጨ ምዃኑ እዩ ዝስሕቆ ዘለኻ? ኣይፋሉን። ሓደ እዋን ሓወቦኺ መርዓ ኢሉ ምስ ዓደመኒ 1500 ናቕፋ ምስ ተዓደምክዎሲ፣ ኣታ ደቦጭ ወዲ ፍርዙን ዓቕ፣ ኣታ ብሩኽ፣ ኣታ ምስኪን፣ ኣታ ንጉስ፣ ኣታ ንስኻሲ እንቋዕ ሰብኣይ ጓልና ኾንካ ክብለኒ ከሎ እኮ ኢኻ ዘኪርክኒ። ዋይ። እንታይ ጭንቀት እዩ ወደይ በዞም ገዛ እዚኦም እምበር ንሕና ጠቕ ኢልና። ሕጅስ ክሃርማ እዩ መስለኒ። እው፣ ሕጅስ ክሃርማ። ተሽግሩ እዩ ወደይ። ዋ። ኢቲ፣ እንታይ ደኣ? ኣቲ በጃኺ እባ ሄሉ ሓፍተይ፣ በጃኺ ነዞም ኤንጀር ኣብዚ ገዛ ዘለዉ ኣቕፍድልና። ዋ። ንሕና ደኣ እሞ ንጥዑያት እምበር ናይ ኣእምሮ ሕሙማን ዘይነቕፍድ፣ ናይ ኣእምሮ ሕሙማን ወይ ናብ ሕክምና ወይ ከዓ ናብ ማጨሎት ኢና ትወስዶም። ናትና ስራሕና ግን ሕጊ ምኽባር እዩ። ኡፍ፣ ውይ ኣቲ በጃኺ፣ እሞ እንዳተቋየቑ ከዓ ንዓና ርብሽና ኣለዉ። መሰል ሰላማዊ ዕረፍቲ ደቅኹም ከሊእኩም ኢሎም ክቕፈዱ ኣይክእሉን? እዚ ኸ ሕጊ ምጥሓስ ኣይኮነን? ኣነ እኮ ኩሉ ግዜ መንጎ ስድራና ኣይንእቶ እብለኪ እየ። ዓሕ፣ ኣብቲ ላስ ቬጋስ እኮ ክንህሉ ነይርና። ድውል ኣቢልካስ፣ "ሃይ ብራዘር፣ ማዘር ኤንድ ፋዘር ተኻሲሞም ስለ ዘለዉ ፒስ ከሊኦምና፣ ሕጂ ጥብ በለን" እንተልካ፣ እሱ ኸኣ ጥብ ኢሉ ቅፍድ፣ ኣብዚ ግን ደሓን። ብቋንቋና ተላጊጽኪ ኢሎም ድማ ተገምጢሎም ንዓኺ ቅፍድ ደብሉኺ። ኣብኡ ላግጺ የለን። ኣብዚ ኸኣ ዝምልከተካ ኢኻ ትገብር። ሓራይ እስከ ሓራይ ብሰላማዊ መንገዲ ክሓተክስ፣ ኣብዚ ገዛ ኮይኖም ይቋየቑ ስለ ዘለዉ ሪሞት ጌርኪ ጥፍእልና። ኣነስ ቆየቖምሲ ልክዕ ከም ሳውንድትራክ ናይ ገዛና ከምኡ ገይረ እየ ዝቖጽሮ። ሕጂ ኸ ብዛዕባ ዳኒ ወዲ ሓትነይ ድዩ? እዋ፣ ሓትነይ ሓሚሙ ኢላ ትሰዶ ኣላ። ባባ ኸኣ ናብዛ ገዛ ኣይኣቱን ኢሉ ኣምባጓሮ እዩ ዝገብር ዘሎ። እታ ሓትነይ እኮ ተኾይና ናብ ደዓል ኣቦኣ ናብ ዓባየይ ድዩ ትሰዶ? ኣኩይ ጎይትኦም እኮ በይኑ እዩ ዘሎ። ዋ፣ ኣቲ ንስኺ ኸ ዝሪ ጠፊእኪ? ማማ ደይኮነትን ሓላፍነት ናይ ገዛ ትስከም። እሶም ከኣ ንዓይ እዮም ዝኣምኑ። ወይ ኣነ ምሽክነይ ወዲ ሓትነይ። ማራ ሓሚሙ መጽእ ስለ ዘሎ ብጀካ ማማ ዝጻወሮ ሰብ የለን። ኣይ፣ እንታይ ዓይነት ኣጋጣሚ ባህሊ ወደይ እዚ? እውይ ኣቲ ናቱ በል እምበር። እውይ ኣነ ከደንግጸካ። ኣቲ መጺእ ከሎ ትዝክርዮ ዲኻ ዓሚ? ንሱን ኣከዳድንኡን መልክዑን ካብ ኩሉ፣ ካብ ኩሉ ኸ ገንዘብ፣ ገንዘብ ትበሃል እኮ እዩ ዘይበቅቕ። ኣብ ክንደይ ቦታታት ድዩ ወሲድኒ? ኣቲ ኣብ ክንደይ ቦታ ድዩ እትኒ? እውይ ኣነ ሓወይ። ኣንታ ደቦጭ፣ ንሱ እሞ ይጽንሓልካ። በጃኻ ሕራይ በል እንዶ ደቦጭ፣ ሓፍተይ እኮ ትጽልለኒ ኣላ። ኣነ ሓንሳብ ነጊረኪ፣ እዚ ቆልዓ እዚ ኣብዛ ገዛ እዚኣ ኣይኣቱን እዩ። ኣነ ካብ ወጻኢ ገንዘብን ጎማ ዝመልአን ኣስቤዛ እምበር ላቕዋታት ኣይቅበልን እየ እብለኪ ኣለኹ። ኪዲ ናብ ጎይትኦም ሓውኺ ሪፈር በሊ። ኣታ እዚ ቆልዓ ኣኮታቱን ኣብ ዓዲ ዘለዉ ሓወቦታቱን ገዲፉ ደቦጭ ነብሱ ክእሊ ከይበለ ብሂምበል 20,000 ናቕፋ ይሰደደልካ እንድዩ። ኣብዚ ምስ መጸ ኸዓ ዳዕሚኽዎ ኸይዱ። ሰለስተ ግዜ ዶ ከመይ ዝኣመሰሉ ጥውዮ ቀርኖም ኣባጊዕ ኣይደባሕኩሉን። ቢዝነስ እኮ እዩ ተጠቒሙለይ። ንሱ ብሂምቦል 20,000 ሰዲድለይ፣ ናይ 30,000 ዝኸውን ከዓ ካብ ጁባይ በሊዑ ከዓ ናብ ዓዱ ተመሊሱ። ኣንታ ብዛዕባ ዳንኤል ወዲ ሓፍተይ፣ ብዛዕባ ወዲ 20 ዓመት ኢና እኮ ንዛረብ ዘለና። ኣነ ድማ ብዛዕባ እቲ ዝቑሕሞ ዘለኹ ጻዕዳን ጸሊምን ጨጉሪ እየ ዝሓስብ ዘለኹ። እቲ ገንዘብ ድማ ሓዳረይን ደቀይን ከይኣልየሉ፣ ሓንሳብ ንኣሕዋትኪ ንጎይትኦም፣ ንሃብተኣብ፣ ንገነት፣ ሕጂ ድማ ንወዳ፣ ዝገደደ ድማ ናይ ኣዝማድኪ መርዓን ካልእን ክዕደመሉ ተዋሪደ። ወይ ደቦጭ፣ እያሱ ሓውኻን ራሄል ጓልን ዝበልዕዎ ዘለዉ ኸ? እንታይ ደኣ ነቲ ንስድራይ ጥራሕ ዝገበርካዮ ትጽብጽቦ? ውይ፣ እውይ፣ ኣቲ እያሱ ሓወይ ደኣ እሞ ዝኾዓናን መኽበርየይ ኩንታል ጻዕዳ ጣፍን ሸዊት ዕፉንን ኣይኮነን ሒዝልኪ ዝመጽእ። እታ ገነት ሓፍተይከ? ኣታ ኣብ ግዜ ኮሮና ከይትጠሚ ኢላ ብጀሪካናት መሊኣ ዶ ኣስቤዛ ኣይሰደደትልካን? ተኻሕዳም፣ ረሲዕካዮ እምበኣር። እሞ ወደይ ምሕማሙ ኣይተርፎን እዩ እሞ፣ ደሓር ሓሚሙ ምስ መጸካ ናብ እንዳ ጠቆልትን ፈወስትን ክሰደለይ ኢለ እየ ዝሰደልካ ዘለኹ ዕርቡን ኢላ ድያ ሰዲዳትኒ? ከምኡ ዘይኮነሲ፣ ወደይ ሓሚሙ ኣሎ እሞ ተቐቢልኩም ናይ ሰብ ፈትኑሉ እያ ትብል ዘላ። ኣይፍትንን እብለኪ ኣለኹ፣ ዒጭ ከኣ እብለኪ ኣለኹ። ኪዲ ናብ ጎይትኦም ሓውኺ ውሰዲ። ዋይ ጓል ጎንጨ፣ ስማዕ እንዶ፣ እዚ ገዛ ንዓኻ ጥራሕ ድዩ ዝብጻሓካ? ገዛ ሰናይት ጓልኪ ድዩ? በል ደሓን፣ ፈቲኻ ጸሊእካ ወዲ ሓፍተይ ኣብዚ ምድሪ ቤት ከእትዎ እየ። ሽዑ እቲ ዝወለደ ክወልድ እዩ፣ ክንሪኦ ኢና። በሊ ወዓልያ እሞ ኣነ ድማ ዶዞር ተኻርየ መጺአ፣ ግሒጠ ከውጻኩም እየ እብለኪ ኣለኹ። ሰብኣይ ርእሲ ሰበይቲ ምዃኑ ዘንጊዕክዮ ኣለኺ ዶ ሓቀይ? እይ፣ እታ ከምዚ ዝበለ ጥርሑ ገረኛ ዝኾነ ርእሲ ሒዝካሲ ሰብኣይ ርእሲ ሰበይቲ ምዃኑ ትብል? ሰብኡት ደኣኒ። ግደፊ፣ ዝባን ሕጊ፣ ዝባን ሕጊ ከይትምልኢ። ደሓን፣ ሕጊ ኣኽቢረ ነዛ ዘረባ ሕጂ ክገድፋ እየ። ድሕሪ 5 ደቂቕ ግን ክትርእየኒ ኢኻ። ነዛ ዘረባ ባልባል ከብላ እየ። ኣበይ ደኣ ክትገድፍያ? እወ፣ ኣበይ ደኣ ክትገድፍያ? ስለዚ ዓይነ ጸላኢ ኣይቕበሎን እኒኺ። ዋ፣ ውሽ፣ ኣቲ በጃኺ እባ፣ ዋ፣ ኣቲ በጃኺ ንዓ ገበል እዮም ስቕ ክትብሊ። ኦ፣ ኣንቲ ማማ ናይ ባባ ዘረባ ዘይጸለኦ ኮይነ እምበሪ ክሳብ ወዲ ሓትነይ ዝመጽእ ስቕ ዘይትብል። ሽዑ ባባ ኸኣ ይምጨኮነሉ ነይሩ። ስቕ እንደ በሊ። ናይዛ ፋኑስ ገዛ ዝብለኪ ዲኺ ሕመቕ ክሽፍንሉ ደሊኺ? ባባ ሕማቕ ኣይኮነን ከይትጋገይ። ባባ ብክልተ ኢድካ ዘይለዓል ጅግና እዩ ክትፈልጢ። እዚኣ እሞ ኸዓ ኦቨር ደስፖር ጥራይ ትበሃል። ኣዴኽን ይዋረድ፣ ንስኻትክን ከዓ ከምኡ ኸርሳ ኮሪዮ ትውኩ ከለኽን። ኣቲ ናይ ኣዴኽን ስቓይ ግዜ ይርዳእክን ኮይኑ። ኣንቲ ማማ፣ ንሕና ብኻልእ ኢና ክንስሕቕ ጸኒሕና። ኣቲ ኣቦኽን ክቋየቆኒ፣ ኣነ ድማ ክቁዝም ትሰምዓ እንደ የለኽን። ትሰምዓ እንደ ጸኒሕክን። እዎ፣ ጸኒሕና። እሞ እንታይ ደኣ? ደስ እቲ ቃንዛይ ንህታይ ጓይላ ለይታዊ ተለይቲ ኮይኑ ተሰሚዕክን ጸኒሑ። እቲ ከመይ ደቂ ኣንስትዮ ደይኮንክን ኢኽን? እቲ ቃንዛይ የቐንዝወክን? ዋ፣ ኣቲ ማማ፣ እንታይ ደኣ ኮንኩም ዓረ ክንዲ ዝተጋንያ? ተቋይቑክን እምበር ሃሪምክ ድዩ? ኣቲ ናይ ኣቦኽን ዘረባሲ ካብ በትሪ ይኸፍእ፣ ካብ በትሪ ይኸፍእ። ምህራም መሓሸኒ። ዓጽሚ ዘይኮነ ኣቻ ሓጺን እዩ ዝሰብር። ኣስናንክን ሕጻ ኩና፣ ሕጻ ኩና ኢለክን ኣለኹ። ዋ። ኣንቲ ሳሕቂ ተራእይክን? ኣታ ኣነ ገዲብ ቀደሙ ምሳኽን ክላዘብ ኢለ ዝሓስብ። ተሳእ፣ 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 ተሳእ። ምስቲ ስቓየይ ዝርዳኣለይ ሮቤል ወደይ ዘይላዘብ። ወኻሩ፣ ወኻሩ፣ ወኻሩ። ባበይ ከመይ ውዒልካ? ምውዓለይን ዘይምውዓለይን እንታይ እቲ፣ እንታይ ሓቢጥኪ? ሓበጠኒ፣ ሓበጠኒ። ኣነስ ደሃይካስ ከመይ ውዒልካ ምባለይ። ዋይ፣ ትስቕ እንደ በለ ስኽ ትገዲ። እስከ ንስኻ ንዓይ ንዑ ንምልከት ንሕና ንቀረብ። እንታይ ደኣ ስራሕ ደይከድካ ባበይ ሽኮር? እምቢ ዕጭ ኣይከይድን ዋላ ብጥሜት ጋሕ ንበል ኣብዛ ገዛ እዚኣ። ኣድማ ክትገብራለይ ዲኽን ተላኢኽክን መጺኽን? መን እዩ ዝልእከና ኸ? ሰልፊ ዲሞክራስያ መብራት ጎንጨ፣ እ? እዞም እንዳ ሰልፊ ጨጩ ጭጫጨ ጭጮ ኩሎም ሓደ፣ ወጮ ተገልበጥካዮ ወጮ ኩሎም ሓደ። እንታይ ደኣ ተጋንኖ እዚ ዘረባ? ኩሉ ሰብ ክኽብረት ኣለዎ። ንሕና ብዛዕባ ዳኒ ወዲ ሓትነይ ክንዛረበካ ኢና መጺና። እሞ ንሱ ድዩ ናይ ሰልፊ ዲሞክራስያ ጉዳይ? ሓትነኺ ዶ ወደይ ጋኔን ሒዝዎ ስለ ዘሎ እንዳፈወስቲ እንዳጠንቆልቲ ዝሰዱለይ ትብል ኣላ? ኦፋ! ናብ ዝወሰዱ ውሰድዎ፣ ንዓና እንታይ ይምልከተና? ንዓና ብዛዕባ ምቕባልን ምምጻእን ጥራይ ንዘራረብ። ሓቂ ኣላ ባባ፣ ንስኻ ምስ ቤተሰብካ ኣይትባስ። ዳኒ ይምጻእ እሞኒ ክንዲ ዝተቐመጠ ይቀመጥ ስቕ ንበል። ዓቕምና ኸኣ ንሕግዞ። ዕጭ እብለኪ ኣለኹ። ኣትን ቆልዑ፣ ሰብሲ ካብ ወጻኢ ገንዘብን ኣስቤዛ ዝመልአ ንብረትን ርኢ ክዳውንትን ይሰደልካ እምበር ሕሙም ላቕዋ ክትቕበል? እ? እዚ ቆልዓ እዚ ሓሚሙ ዶ ኣይኮነን ዘሎ? እወ እታ ባባ። እሞ እንታይ ኮይና ገነት መጺኣ ባዕላ ዘይትሕክሞ ንዓና ሕማማ ትሰደልና ዘላ? ንሕና ናይ ጓሓፍ ሰኪዐት ዲና? ንሳ ደኣ ምስ ስራሕ ኣይጠዓማን ኣቶ ባባ። እቶም ደስርሕዋ ከኣኒ ዓመታዊ ዕረፍትኺ ቅድሚ 6 ወርሒ ወሲድክዮ ስለ ዝኾንኪ ሕጂ ንሰደክና ኢሎማ። ኣታ ባባ ስምዓኒ እሞ ክነግረካ፣ ሕጂ እዛ ማማ ዝበለትካ እንዶ መልሰላ፣ ናበይ ኢኻ ናብ ጓል መገዲ ትኸይድ? በላ ሓጻር ዶ ክነግረክን ኣነ? እዛ ሰብ እዚኣ ሓንቲ መዓልቲ፣ ሓንቲ መዓልቲ፣ ንስዋኻ ኢላ ወይ ድማ ንመኽፈል ግብርኻ ኢላ ገንዘብ ሰዲዳትለይ ስለ ዘይትፈልጥ፣ ኣነ ሕሙም ወዳ ኣብ ገዛይ ኣይቅበለላን። ሕጅስ ማራ ደብዚሕከ፣ ዋላ ንስኻ ኣብዚ ገዛ ኣይትቀበሎ፣ ተቐቢልካ ግን ነሞይ ደሃብ ሓግዝዮ ትብላ። ዋው! ኣቲ ሰይተቦይ፣ ሰይተቦ ኣመይታ፣ ደሃብ ደኣ እሞ ንወዲ ሓትነኺ እንታይ እያ ኮይንዋ ክትቅበለሉ? ዶስ ናብ ሓትነኺ ጎይትኦም ኢኺ? ምዃን ሓቅኺ ኢኺ። ሓትነኺ ጎይትኦም ደኣ ንመሐከሚ ዝተባህለ ገንዘብ ክትድዕሙ ኾን ድያ? እሞ እንተ ደኣ ፈለጥካ ትዛረብ ኣታ ባባ፣ ደሓር ከኣስ ካብ ደገ ገንዘብ ጥራይ ዶ ክስደደልካ? ኣይፋሉን። ምስኡ ኸኣ እባ ናይ 12 ጀሪካን ዝመልአ ኣስቤዛ ወይ ክዳውንቲ ክስደደለይ ይደሊ። ኣትንዕነ በጃኺ ኢለኪ እዚ ሕጭጭ ኢሉ ኣሎ። ፋ። ሕጭጭ ኣለኹ። ስመስከ ኣይተልበድን ተዋሳእቲ ኮይንክን ዲኽን ትስምዓኒ ዘለኽን? ኣይተስሕቓ፣ ኣይተብክያ። ኣትን ሕማቓት ተዋሳእቲ። እም? ተልመዴን። ኣይጠዓኻን ባባ መዓረይ። ኣይጥዐ። ምሳኻትክን ደኣ እንታይ ጥዕና ኣሎ? ኣይጠዓኻን። ኣንቲ ተኾይኑ እዩ ዝኸ ዘየልዕላ? ሃሎ ማሚ። ኣጋጣሚ ታክሲ እንደ ዝወላውል ጸኒሐስ ኣይረኣኽዋን። ክላ ስቕ በለና በጃኻ ኢለካ ኣብ ገሊኡ ሰውሩ ትህሉ። ሕጂ ዝገደፍካ ገዲፍካ ቀልጢፍካ መጺኻ ነቦኻ ተዛረብ። ይሄ ናይ ደሓን እንታይ ተኻሲምኩም ዲኹም? ኣታ ብዛዕባ ምምጻእ ወዲ ገነት ሓፍተይ እዩ እቲ ዘረባ። ኣቲ ማሚ፣ መጀመርታ ንዳንኤል ብሽም ኣቦኡ መጸውዕዮ። ደሓር ብዛዕባ እዚ ጉዳይ ምስ ባባ ተላዚምና ኢና። ሕጂ ሓሳባት ባባ ክትሰምዕዮ ጥራይ ዘለኪ። እንታይ ኢልካ? ዘረባ ክትርድእዮ ኣለኪ። ወይለይ፣ ንስኻ ኸ ናይ ኣቦኻ ዘረባ ትደግመለይ ኣለኻ? እወ ብለኪ። ዋ፣ እንታይ ገበርቲ እዮም እዚኦም? ኣብ ግዜ ጸገሞምሲ ዝሓመመ ቆልዓ ተቐበሉና ብሉና ኣለዉ። ሓቀኛታት ተኾይኖም ንጎይትኦም ተቐበሎ ደኣ ደይብልዎ። ወይ፣ ወይ፣ ወይ። ኣታ ንስኻ ድማ ከም ኣቦኻስ ጣውላ ኮይንካ። ኣንታ ንዓይስ ወዲ ሓፍተይ። ናይ ኣዴኻ ጸገምሲ ጸገምካ ኣይኮነን? ማማ፣ ስቕ ኢልና ተሰማዕና ክባ ኣይትሓይልና። ባባ ኣይደለየን፣ ኣይደለየን። ኣኸለ። እንታይ ኣነ ንዓይ ገሪምኒ ዘሎሲ፣ ልዕሊ ኣሕዋትኪ ተሰሚዕካ ሓላፍነት ትወስድሉ ምኽንያት እኮ ንዓይ ፈጺሙ ኣይተረድኣንን ዘሎ። ኣኺልካ፣ ኣኺልካ እዚኣ ኣተሓሳስባኻ። ኣንታ መንእሰይ ደይኮንካ? ኣታ እቲ ርእስኻ ይሓስብ እንድዩ። ማማ፣ ኣይተረድኣክን ዘሎ እምበር፣ ፈቖዶ ዳ ጠንቋላይ፣ ዳ ኢደ ሰብ ምኻድ እኮ በቲ ሓደ ሓጢኣት እዩ፣ በቲ ሓደ ኸኣ ከይትሓሚ ንፈርሕ። ወይለይ! ኣይ ንስኻ ደኣ ናይ ኣቦኻ ሕንጻይ እንዲኻ ኮንካ ዘለኻ። ተፋኸላ፣ ኣቦኻ ዝበሎስ ደጊምካለይ? በል፣ ድሕሪ ሕጂ ናብዛ ገዛ ገጽካ ከይትመጽእ። ኣስቤዛ ክትብል ክትመጽእ ምዃንካ ፈልጥ እንዴ? እንታይ? ከይትመጽእ። ነቦኻ ኣብታ እንዳ ቀምቃማይ ረኺብካ ባግ ጌርካ ትመለስ። ከይትመጽኣኒ። ዋ፣ ማማ፣ ብጽሒት ኣቦይ ከይፈለጥክዎ እሞ ክርሕቐልኪ ኢልኪ ኣይትሕሰብዮ። ቀጻሊ ክመላለስ እየ ናብቲ ገዛ። ወይ፣ ኣታ ኣነ ገድድ ምሳኻ በትኪ ሰበይቲ ትሕምቆ ዝላዘብ። ዕጸዋ ሕጂ። ዕጸዋ እብለካ ኣለኹ፣ ናብዚኣ ገጽካ ከይትድውል ኣየዴኻን እየ። ዕጸዋ። ዕጽው በል፣ ዕጽው። ኣጽያታ። ዋይ ማማስ፣ ዘሕማምካ ረስኒ እኮ። ሄሎ፣ ሄሎ፣ ገነት ሓፍተይ። ከመይ ቀኒኹም? ደሓን ዶ ቀኒኹም? ቆልዓ ከመይ ኮይኑ? ኣይሓሸን እምበኣር። እንታይ ትብል ጓለይ? እወ፣ ነጊርክኒ እንዲኺ ክትመጺ ከም ዘይትኽእሊ ደኣ። ገንዘብ ብሂምቦል ሰዲደ ኣለኹ። ወይ ኣንቲ ገነት ሓፍተይ ብገንዘብ እንደይ ትሰከፊ። ሰንበት ክኣቱ እዩ። በቃ ሕራይ። ሕራይ ክቕበሎ እየ። ሕራይ። ምሸት ክትድውሉ ዶ? ከነዕልል። ሕራይ። ሕራይ ገነት ሓፍተይ ቻው። ሕራይ። እሂ፣ እንታይ ኮይንኪ ኮፍ በል ኢልክኒ ክሰምዓኪ? በሊ ክትፈልጢ፣ ሰንበት ገዲፉ ዋላ ጽባሕ ዓርቢ ይምጻእ፣ ኣብዛ ገዛይ እዚኣ ኣይኣቱን። በል ኣነ ኸኣ ኣንቲ ከሊእካ ክርእየካ እየ። እሂ፣ ምስ ደቅኺ ኮይንኪ ዝርያ ክትኣትውኒ፣ ኣነ ደይኮንኩን ሰብኣይ ዝገዛ። ኣነ ሰበይቲ ዝገዛ ደይኮንኩን እየ። ሰበይቲ ማለት እንታይ ማለት ድዩ? ሰበይቲ ማለት ገዛ ማለት እኳ እዩ። ሰበይቲ ሓቋፊት ኣማሟቒት ማለት እዩ። በሊ ነዚ ትብልዮ ዘለኺ ክትርጉመልኪ እንተ ደኣ ኮይነ፣ ሰበይቲ ገዛ እንተኾይና፣ ሕጡብ ወይ ከዓ ብሊኮቲ ማለት እያ። ዘረባ ሰብኣያ ዘይትሰምዕ እምኒ። ኮፍ በል፣ ኮፍ በል ይብለካ ኣለኹ፣ ኮፍ በል። እሂ፣ ክትገጥሚ ደሊኺ? ንዕበል ግጠም። ንዕ። ንዕ፣ ንዕ። ኮፍ በል። ስማዕ እስከ ክሓተካ። ኣቦ ዶም ወይ ከዓ ሰናይት ጓልካ ሓሚሞም እንተዝመፁሲ ኣይምተቐበልካዮምን ማለት ድዩ? ኣቲ ዓሻ፣ ካባይ ሓሊፉ ደኣ ንዕኦም መን ክቕበሎም ደሊኺ? ወዲ ሓፍተይሲ ወደይ ማለት እንድዩ፣ ተኾንካ ዘይትቕበሎ? መኺዲ ናብ እንዳ ጎይትኦም እንዳ ዓለቦ ክሰድዮ፣ ሽዑ ብድሕሪኡ ኣብኡ እንዳተመላለስኪ ተፈውስዮን ተጠንቁልሉን። እሱ ደይቀርቦን ካብ ግደፍ፣ ግደፍ ደቦጭ ንሎሚ ኹን። ምስ ሓፍተይ ኣይተባእሰኒ። ገነት ሓፍተይሲ እዚ ኢዳ። እንታይ ገባሪት እያ እዚኣ? ንጎይትኦም ደይኮነትን ትሕግዝ። ንዓኺ ደኣኒ፣ ደሓን እዮም ይህልዎም እዩ፣ ሃብታማት እዮም ይኸውን እዩ። ሓይላ ሓጊዛትኪ ትፈልጥ እዚኣ ሕጂ ሕማማ ትሰደልኪ ዘላ። ኣንታ ጸገም ዝቆልዓ ምስኡ እንደይ ተተሓሕዞ። እዚ ቆልዓ ኣብ ሸዊት ዕድሚኡ ከይቅጸየና ሓግዘና ኢና ንብለካ ዘለና። ኣቤት እየ፣ ኣቤት እየ፣ ሓለይቲ ትመስላ። ተሓልያ ትኾንክን ደኣ፣ እንታ ኮንክን ካብ እንዳ ጠንቆልቲ እንዳ ፈወስትን ትወስድኦም ምስ ሓስኽን ሓፍትኽን ኮይንክንሲ፣ ናብ ማጮሎት ዘይትወስድኦ ዝቆልዓ። ደሓን ብድሕሪኡ ከዓ ንወስዶ እንታይ ጸገም ኣለዎ? ቤተይ፣ ኣቤተይ፣ ኣቲ እቲ ቤተ ክርስቲያን ድሕር እንዳ ርኹሳት እና ጠንቆልትን ፈወስትን ክትሰርሖ? በሊ፣ እዚ ናተይ ዘይኮነ፣ እዚ ናታትክን እዩ ሓጢኣትን ዝገደደ ኣብ ገሃነም ዘእቱ ክትፈልጥ። ኮፈል ከይትብልኒ። ይረክሎ። ዋይ፣ እንታይ ናይ ሰብ ዘይብሉ ሰብ ዶ ገጥመካ እዩ ወደይ? ዋይ። ሄሎ ገነት ሓፍተይ፣ እንታይ ደኣ ደጊምኪ ደዊልኪ? ደሓን ዲኺ? እ? መን እዩ ከምኡ ዝብለኪ? ደቦጭ ንወደይ ክቕበሎ ይደልይኒ እዩ ዘሎ? ጎይትኦም ሓውና ድዩ ከምኡ ኢልኪ? ሕስው ኣቢሉ፣ ኣልዕል ኣቢሉ። ምስ ደቦጭ ስለ ዘይፋተው እዩ ከምኡ ዝብለኪ ዘሎ። እምበር ደቦጭ ደኣ ንስኺ ክትሕጎስሉ በጊዕ መቐበሊኡ ገዚኡ ይጽበዮ ኣሎ። እወ። ዘረባ ሰብ ኣይትስምዒ ገነት ሓፍተይ። ሕራይ፣ ቻው፣ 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 ሕራይ። እዋይ፣ ኣንቲ እንታይ ደኣ ኣለይ ዝገብሮ? ኣንቲ እሞ ሒዘዮ ዶ ንዓዲ ክኸይድ? እዋይ፣ ኣነ እንታይ እዩ ዝገብሮ? ሓዳስ ናይ ትግርኛ መጽሓፍ ሕርይቲ ኣብ ጭውያ ሲናይ፣ ሙሉእ ብሙሉእ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ ሕርይቲ ኣብ ጭውያ ሲናይ። ዛንታ ናይታ ነብሰ ጾር እንከላ ተጨውያ ናብ ሲናይ ዝተሸጠትን ብዙሕ ውረድ ደይብ ዘሕለፈትን መንእሰይ ሕርይቲ ተስፋይን ኣገራሚ ዛንታኣን መሳጢ ብዝኾነ ኣገባብ ተጻሒፉ እንሆ ተቐሪቡ። ነብሰ ጾር ከለኹ'የ ብሓይሊ ናብ ሲናይ ተጨውየ። እቲ ዝገርም ዛንታይ ድማ ካብዚ'ዩ ዝጅምር። ገጸይ ጋሊሀ ድማ ክዛረበሉን ክጸሓፍን መሪጸ ኣለኹ። ዘይተሓስበ መከራን ኣፈታትሕኡን፣ ስቅያትን ተጻዋርነቱን፣ ብድሆታትን መስገደሉን ኣብ ዛንታ ሕርይቲ ተጻሒፉ ኣሎ። ህይወት ደቂ ሰባት ብዝተፈላለየ ጸገማት ዝተኸበ እኳ እንተኾነ፣ ናይ ሕርይቲ ተስፋይ ግና ሕልፊ ኣለዎ። ትብዓትን ተጻዋርነትን ነብሰ ጾር እንከላ ኣብ ጭውያ ሲናይ ዘሕለፈቶ መከራን ትብዓትን ብመጽናዕቲ ተዳልዩ እንሆ ተቐሪቡ። መጽሓፍ ሕርይቲ ኣብ ጭውያ ሲናይ። ምልእቲ መጽሓፍ ዛንታ ሕርይቲ ሒዛ እነሀት ተቐሪባ። ህይወት ትምህርቲ እያ። ዛንታ ሕርይቲ ድማ ንጸገም ከመይ ንብድሆን ንሰግሮን ትምህርቲ እተሕልፍ መጽሓፍ እያ። ነዛ መሳጢት መጽሓፍ ንምውናን ብቐጥታ ብዌብሳይትና ክትእዝዙ ትኽእሉ፣ ወይ እውን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ሕርይቲ ኣብ ጭውያ ሲናይ። ኣቲ ማማየ በጃኺ፣ በጃኺ ሕማቕ ኣለኺ። ነብስኺ እንዶ ኣይትጉድኢ። ክትፈልጥ ከኣ ብሰንክኻን ብሰንኪ ባባን እያ ሓሚማ ዘላ ሓራይ። ኣንቲ ማማ ብዘይ ሕማም እያ ትሓምም ዘላ። እንታይ? ውጻለይ። ውጻለይ ይብለካ ኣለኹ፣ ንሓዋሩ ክርእየካ ኣይደልን እየ። ውጻእ። እ? ውጻእ። ናበይ ክወጽእ? እንታይ ኣነ ወዲ ደቦጭ ዘይኮንኩ? ሕራይ፣ ኣነ ወጻልኪ፣ ወዲ መን ምዃነይ ከኣ ከተፍልጥኒ ኢኺ። ኣታ በጃኻ ኢልናካ ስኢልካ ሃለውለው ኣይትበል። ቁሩብ ሰብኣውነት የብልካን ድዩ ወደይ? እምበር ከቲ ንመንእሰይ ወዲ ሓትነኻስ ኣይሕግዞን እየ ክትብል፣ ናብ ጥዕንኡ ክምለስ ኣይሕግዝን እየ ክትብልስ ኣይትሓፍርን ዲኻ? ኣንቲ መን እዩ ከምኡ ኢሉ? ንስኻ፣ ንስኻ እታ ማንታ መልሓሱ መርገጺ ዘይብሉ፣ ደገ ዘምስል ኢኻ፣ ንብረተይ እናበልካስ ቤዛ ክትወስድ ትመጽእ። ድሕሪ ሕጂ ዶ ከይትረክብ? ማማ ኸዓ ጓለይ፣ ናይ ሕጂ ግበር እምበር ናይ ኣስቤዛ ደኣ እሞ ኣብ ብርክኺ ተደፊኡ ምስ ለመነኪ ኣደንጊጽኪ ከይፈተኺ ክትብዮ እንዲኺ። ንመን ኣቲ? ነዚ? እሞ ጎንጨ ወለደኒ። ንሱ እሞ ጽንሓልና ማማ። ስማዕ እንዶ ንስኻ፣ እንታይ ናይ ባባ ሓሳብ ዘደግፈካ ዘሎ? ዳንኤል እኮ ዓሚ መጺ ከሎ ጫማን ክዳውንትን ዝኸደነካ ሰብ እዩ ክትፈልጥ። ዋእ፣ ናይ ጫማን ክዳውንትን ትዛረብ ኣለኺ ስብ? ንዓኻ ናብራኻ ይሓገዘካ እንድዩ። ናብ ድኻታት ቤተሰበይ ውሰደኒ ኢሉ ምስኡ ኮንካ ኣይተመረቕካን? ከምቲ እሱ ዝሓገዘካስ ክትሕግዞ ኣይትኽእልን ማለት ድዩ? ኣቲ ይርዳእክን ኣሎ ድዩ? ንሱ እኳ ብሓሽሽን መሰል መጅኒን እዩ እኳ ዝመጽእ ዘሎ። ቁሩብ ኣስፋሕ ኣቢልክን ሕሰባ። ሰላም ናይዛ ገዛ ፋሕ ብትን ዲኽን ከተብልኦ ደሊኽን? ሓቅነት ተለዎ ኣኮይ ጎይትኦም ዳደ ይቅበሎ። ንዓኻ እዩ ዘድልየካ ከምኡ። ንዓኻ ምስኡ ክወስደካ እየ። ኣንታ ፓፓጋሎ ዘረባ ደገምቡ። ውጻለይ ሕጂ። ዘረባ ገዲፍካ ውጻለይ፣ ካልእ ዘረባ ኣይደልን። ውጻእ። ጽንሒ እሞ ማማ ክነግረኪ። ስማዕ እንዶ ንስኻ። እንታይ ኢኻ ኩሉ ብዓይኒ ገንዘብን ብረብሓን ጌርካ ትርእዮ ዘለኻ? ባባ እኮ ቅድሚ ሕጂ ሓጊዞምኒ ዘይፈልጡስ ኣበይ ነይሮም እዮም ሕጂ ሓግዘና ዝብሉ እዩ ዝብል ዘሎ። ደሓን፣ ሕጂ ናይ መወዳእታ ተስፋ ከይደ ክዛረቦ እንዴ? ኣንቲ ማሚ፣ ባባ ገንዘብ ዘውጽእ ጥራሕ እዩ ዝመስሎ ዘሎ። ዋላ ካብቲ መሐከሚ ኢሉ ዝመጽእ ገንዘብ እንዶ ቁሩብ ሃብዮ። ኣንቲ እቲ ዘረባ ቅድም ኣስተባህልሉ። ሓትነይ ንባዕላ ከይትሓጥ እኮ እያ ንማማ ፈቆዶ እንዳፈውሲ እንዳጠንቋላይን ወሲድክ ነዚ ቆልዓ ሓክምለይ ትብላ ዘላ። ዋ፣ ማይ ጨሎትን ሕክምናን ከም ተሳእነስ ናብኡ ክትወስዶ ማማ? እዚ ቆልዓ ኸኣ ካብ ምዕቡል ሃገር እዩ ዝመጽእ ዘሎ። ኣይግድሰካን እዩ ናቱ፣ ሓላይ እዩ ትምሰል። እወ፣ ንስኻን ኣቦኻን ገንዘብ ስለ ዝኾነ ሃይማኖትኩም፣ ብጥዕንኡ መጽእ ተዝህሉ፣ ኣብቲ ቀጽሪ ኤርፖርቲ ሰለስተ መዓልቲ ደቂስኩም ምተጸበኹም። መንጸፎም ሒዞም ስነን ዝመጸት ነፋሪት ዋርድያ ክወጹላ፣ እውይ ዳኒ ኣብዚኣ ዶ ህሉ፣ ኣብቲኣ ዶ ህሉ ክብሉ። ኣይገድፉን እዮም፣ በዓል ቁርዲድን ትዃንን ደኣ። ተማሂርና ኸኣ ክትብሉ ትሓፍሩ። ማማይ፣ ደሓን ሎሚ ተረድኦምን ምሽ? ጽባሕ ወይ ድሕሪ ጽባሕ ከኣ ርድኦም ይኸውን። ኣቲ እዚኦም ዋላ ንዓመታት ኣይርድኦምን እዩ። ዋይ፣ ዘይሓሙ፣ ዘይሞቱ እንድዩ ዝመስሎም ዘሎ። ኣዚ እንኳ ኢሉ ንዕኡስ ንዓኻ ከማን ኣልየካ ኣለኹ። ዋ። እወ፣ ሓዳርካ ኣውፅኤስ መይሲ ካብ ርእሲ ሓዳርካ ኢና ኣልየካ ኣለኹ። ውፃእ ሕጂ። ውፃእ፣ ውፃእ፣ ውፃእ ኣልየካ ኣለኹ። ውፃእ። ንወፅእ። ውፃእ። ኦርዲ። ብሕፂ። እጅ። ዘረባ ገዲፈ እየ ደይበልኩ፣ እንታይ ክትገብሪ መጺኺ? ኣንታ ኣባ፣ ኣነ ዘይተዛረብኩኻስ መን እዩ ክዛረበካ? ወዲእና እንዲና። ገዛይሲ መዕቆቢ ናይ ካላታትን ናይ ለቕዋታትን ኣይከውንን ኢለኩም ምሽ? ኣንታ ኣባ፣ እዚ ገዛኻስ ንዝተወሰነ እዋን ንጽጉም ክተዕቑበሉ ኣይትኽእልን ኢኻ? ኣበይ ደኣ እዩ ከይዱ እዚ ኩሉ ልቦናኻ፣ ሓልዮትካ፣ መንፍዓትካ? ናብ ጓሓፍ ደርብዮ፣ ናብ ማይ በላ እትዮ። በሊ ንስኺ እውን ድሕሪ ዘይተረድኣኪ ተኾይኑ ከረድኣኪ። ሕራይ፣ ጽን ኢለ ሰምዓካ እሞ ሽዑ ኸኣ መፍትሒ ንስእን ንኸውን። ስምዒ፣ ኣዴኺ ምስኪን ስለ ዝኾነት ኣደራዕ ናይ ስድራ ቤታ ናብኣ እዮም ዝድርብይዎ ዘለዉ። ጎይትኦም ዝበልዓ ገፋጥ ኾላሲ ግና ምስ ሰበይቱ ርኢኺ ትርንከሎ ከምዚ ገይሩ ባጥ ኢሉ ደቂሱ ኣሎ። ባባ፣ ኣኮይ ጎይትኦምሲ ነብሱን ሓዳሩን ኣልዩ ዘይከኣለስ ከመይ ገይሩ እዩ ንሕሙም ወዲ ሓፍቱ ክኣሊ ትጽበ? ንስኻ ግን ብትሕዝቶ ዝሰኣነካ የብልካን ባባየ። ብዋዛኻ፣ ብጀካ ዳገበርካ ከማን ምፈወስካዮ ኔርካ። ኣስሕቆ ኣዘናግዓዮ፣ ኣሕውዮ ዶ እበሃል ኣለኹ እየ? ናብ እንዳ ፈወስትን ጠንቆልትን ሰዶ እኮ እየ ዝበሃል ዘለኹ። ኣንቲ ጓለይ፣ ኣብቲ ካናዳ ዶ ዘመናውያን ፈወስትን ጠንቆልትን የለውን እዮም? ኣብኡ ዘይፍትኑሉ። ኣውልሎ ዶ ዘመናውያን ስለ ዝኾኑሲ፣ ከምዚ ቆጽሊ ወዲ ቆጽሊ ዘይኮኑሲ ሓሽሽ እዙልካ ከይኮኑ። ዶ፣ ከምኡ ከኣ ኣሎ እዩ። እወ ኣሎ። ዓለምና እኮ ንትኸዶ ነበረት ምዕባለ ደው ኣቢላ ናብ ገሃነብ እሳት እያ ትሕምበብ ዘላ። እሞ ኣንቲ ጓለይ፣ ኣዴኽን ሓትንኽንከ ናይ ሓጢኣት ፈረስ እንዳጋለባ ዶ ናብ ጠንቆልቲ እንዳፈወስትን ይኸይዳ? ኣቲ ስኽ ፖሊስ ደይኮንኩን ትድግፍዎ ዲኹም? ነዚ እኩይ ሓሳብ ዳ መን ክድግፎ ተባባ? መጀመርታ ደንሓ ወዲ ሓትነይ ምጻእ እሞ ንቕበሎ። ብድሕሪኡ ኮፍ ኢልና ንላዘብ። እንተ መጺኡ ደኣ፣ ወይለከይ፣ ኣይ ብደናጉላን ብብኬርን ዳዕዋ ገይሩ መስሉ ዋዕ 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 ተበለና፣ ተሰለወልና ኸ፣ ተጨደደና ኸ። ወይ፣ ኣንታ ባባየ፣ መጀመርታ እንዶ ስምዓኒ። ኮፍ ኢልና ተላዚብና፣ ከምቲ ዝበልካዮ ድማኒ፣ ወይ ናብ ናይ ኣእምሮ ሕክምና፣ ወይ ድማ ማጨሎት ንቤተክርስትያን ንወስዶ። ከምኡ ሓይሽ? እው፣ እንታ ባባ። ኣነ ደኣ ኣቐዲመ እንድየ ፍጥር ክትብሊ ከለኺ፣ ፋዱስ ገዛ፣ ብርሃን ገዛ ዝበልኩኽቲ። እሂ፣ ሮቤል ከ? ዋ፣ ናትካ ቲፎዞ እኳ እዩ ዘሎ። ውይ፣ ውይ፣ ሮቤል ደኣ ከመይ ቢሉ እዩ ናተይ ቲፎዞ ዝኸውን? ኣቲ ኣዲኡ ግዲ ኣስቤዛ ከሊኣቶ ኮይና፣ ወይ ከዓ ሸዊቱ ገንዘብ ኣምጽእ ግዲ ኢላቶ ኮይና፣ ሲ ናባይ ሕግብግብ ዘሎ ባባይ፣ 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 ባባይ። እሞ ደኣ ንወዲ ሓትነይ ሰንበት እንዲ ክመጽእ፣ ምስ መጸ ጽቡቅ ጌርና ክንቅበሎ ኢና ምሽ? ናብ እንዳ ጎይትኦም ዶ? ናብኡ ደኣ ርችት እንዳተኮስናን ዕምባብና እንዳነጸግና ንቕበሎ። ኣንታ ባባ እንታይ? ኣነ ነጊረኩም እየ ይብለኩም ኣለኹ። እዚ ላቕዋ ቆልዓሲ ኣብ ገዛይ ኣይኣቱን እዩ። ኣብዚ ዘለኹም ዱልዱላት ሕሙማት ኣይወሓድኩም። እዚ ኩሉ ክንዘራረብ ጸኒሕና፣ ኦኬ ኢልካኒ፣ ፋኑስ ገዛ ጓለይ ሕራይ ክትብል ጸኒሕካስ ናበይ ፋሕ ተብሎ ኣለኻ ሕጂ? ኣቲ ቆልዓ ተረድእኒ። ኣዴኺ ቤተክርስትያን ዶ ትመላለስ? እወ። እወይ ትበለኒ፣ ኣበየናይ ጉድጓድ እያ ክትኣቱ? እቲ ዝገደደ ድማ ናይዚ ቆልዓ ርኹስ መንፈስን ናይ ኣስማተኛታት ሱር ወዲ ሱር ኣብ ገዛይ ኣይኣቱን ይብለኩ ኣለኹ። እዚ ቆልዓ እዚ ኣይደልዮን እየ ክሪኦ። ኣንታ ኣባ፣ መጀመርታ ብደሓን ናይ ምምጽኡ እሞ ንግበር። ብድሕሪኡ ኸኣ ዝኾነ ይኸውን። በጃኻ ንስኻ ግን ተረድአና እምኒ ትኹን። ካብ ኩሉ ማማ ትሓምም እያ ዘላ በጃኻ። ባዕላ ትፈልጥ ኣይግድሰንን እዩ። ወ ችዲ፣ ኣንቲ ዘይፋኑስ ፋኑስ ላምባ ዝወደአት ችልምልምልምልም ጋዝ። ናበላ። እምቢ እንበል እያ ነዲኺ። ማማ ደኣ እንታይ ትገብሪ ኣለኺ? እንታይ ትጠራንፊ ኣለኺ? መልስለይ እባ። ኣነ ምስ ሓፍተይ ጓል ኣቦይ ጓል ኣደይ ክበኣስ ኣይደልን እየ። ንጎዳይፍ ገዛ ሰናይት ጓለይ ከይደ ወዲ ሓፍተይ ክቕበል እየ። ንሕና ኸ? እስኹም ዳተ ከይትኾኑ ጥዑያት እንዲኹም። ምስቲ ጥዑይ ኣቦኹም ትቕንዩ። ኣነ ግን ወዲ ሓፍተይ ሓውዩ ክሳብ ንዓዱ ዝምለስ ምስኡ ክቕኒ። ጽባሕ ንግሆ እቲ ቆልዓ ምስ መጸ ኣቦኹም ከዋርደኒ ይኮን። ኣንቲ ማማ በጃኽባ ንዓኺ ዲና ክንእብድ ዋላ ንባባ ክንገንሕ እኮ ጠፊእና። መን ኣቡኑ ኢልኩም ባዕልኩም ክትእበዱ ትደልዩ? ዋ፣ ኩልኹም ሕሙማት እንታይ ዶ ጥዑያት ኢኹም? ሕማም ናይ ሰብ ዶ ይርዳእኩም እዩ? ደሓን ደሓን ዋላ ስታይ እንዶ ግበሪ። ንባባ ማይ ጨሎት ከም ዝሕጸብ እሞ እምንዮ። ሽዑ ንስኺ ከም ታሕትነይ ዝበለት ክትገብሪ። ኦ፣ ኣነ ይሕሱን እየ። ኣይሕሱን። እወ። ብዓቢኡ ዶ ግዳም ሕጥቕ ከይሰኣን? እንዳ ፈላጣይ ዶ እንዳ ፈዋሳይ ትብሊ የላ? እንታይ ዝበልክቲ? ንስኺ ኸኣ ዘረባ ኣቦኺ ደጊምክለይ? እሞ ንስኺ እውን ከምቲ ሓውኺ ሕንጻይ ደጋሚ ዘረባ ኣቦኣ ኢኺ። ኣነ በቲ ኮይኑ በቲ ጥዕና ወዲ ሓትነይ ጥራይ ዘገድሰኒ። ደሓን ደሓን ደሓን። ኣነ ዘረባ ኣይደልን እየ ሕጂ። ዘረባ ኣይደልን እየ። በቃ። ኦ፣ ሞባይለይ ሞባይል። እንታይ ገይረ እየ ወዲዛ ሰበይቲ? ሄሎ፣ ዊንታ ሓፍተይ፣ ደሓን ዲኺ ደኣ? ኣቲ ሄለን፣ በጃኺ ንዒ ቀልጢፍኪ ምጺ። ማማ ኣብ ጎዳይፍ እንዳ ሰናይት እየ ዝቕበሎ ንወዲ ሓፍተይ ትብል ኣላ። እንታይ? ዋ፣ ኣቲ ንሳ ድያ ሓይማ ወዲ ሓፍተይ ሓይሙ? ኣቲ እንድዒ እንታይ እሞ ፈሊጠ? እዚ ሕማም ብሸሪት እዩ ዝመሓላለፍ መስለኒ፣ ገፍ ገፍ እያ ትብል ዘላ። ኦ። ዓሲሉ ከይከውን? ደሓን እመጽእ ኣለኹ ሞኒ። ቀልጢፍኪ ምጽኒ በጃኺ፣ ኣነ ኣይዛረባን እየ። ኩላትኩም ሓደ ኢኹም ኢላ ክትጥሕረኒ እያ ደልያ ጸኒሓ። እዚ ቆልዓ እምበር ናብዛ ሰለማዊት ገዛና ገለ ኣምጺእልና? ባዕሉ ፈልጥ። ሄለን ትመጽእ ኣላ፣ ጽንሒ በልያ ጥራይ። ኣቲ በጃኺ፣ መፈራርሒ ንሓላፊኺ ሽጉጥ ተማልኢ። ወይ ከዓ ፌሮ ሒዝኪ ምጽኢ እሞ ንኽልቲኦም ክትቅፍድልና። እይ፣ እንዳ ደቦጭ ተጸሊሎም ክተብልና ምሽ ዶ? እመጽእ ኣለኹ ጥራይ፣ ሰልዲ ከይትወድቅ ጥቓ ከይደ ኣለኹ። ቻው። ኡፍ፣ ዓሌት ምሉእ ዶ ጽለለኹ ኣይምወደይ። ደሓን ዲኻ ክረኽበካ ኢልካኒ? ከላስ ኢልካ እዩ። ኣብዚ ሕማምካ ረስኒ? እንታይ ዲኻ ኾንካ? ኣብ ምንታይ ከ እዩ ረሲንካ? ማማ እምበር ተራሲና። ዊንታ እኮ እያ ደዊላትለይ ጸኒሓ። ኣንታ እዛ ሰበይቲ እዚኣ ዓቢዳ ድያ? ብዛዕባ እዚ ጉዳይ ከይትዛረብኒ ኢለ ዶ ለይቲ ኣይደምደምኩላን? ዋይ ባባ ኣበይ ኣለኻ? ንወዲ ሓፍተይ ኣብ ገዛ ሰናይት ጓለይ ክቕበሎ ኢላ ንጎዳይፍ ከይዳ ኣላ ኢላትኒ። ኣንታ እዛ ሰበይቲ እዚኣ ዓቢዳ ድያ? ንወዲ ሓፍታስ ኣብ ገዛ ሰናይት ጓለይ ክትቅበሎ? ሰናይት ጓል መን ድያ? ጓል ጎንጨ ድያ? እቲ ገዛ ኸ ናይ እንዳ ጎንጨ ድዩ? ካብ ኣባ ህድእ ኢልካ ኣሎ ነዚ ጉዳይ ረኣዮ። ኣብዚ ሕማምካ ናብ ዘይፍትሕኻን ከይትመጽእ። ይምጻእ፣ ይምጻእ ኣታ። ፍትሕ ገዲፉ ካሊእ ይምጻእ እብለካ ኣለኹ። ብሰንኪ እዚ ሕሙምን ላቕዋን ወዲ ሓብታ፣ ሓዳረይ ክፈትሕ ኢላ እንተሓቲታ፣ ኩሉ ናይቲ ገዛ ንብረት ሂበ ከሰናብታ እየ እብለካ ኣለኹ። ብድሕሪኡ ሸይጣ ንወዲ ሓብታ ተደልያ እንዳ ጠንቆልትን ተደልያ እንዳ ፈወስትን ትሰደሉ። እንታይ መዓት እዩ ወዲ? ክልቴኹም ከኣ ተረርቲ ኮንኩም። ሓንሳእ ምስ በልናያስ ክንሰዓር የብልናን በሃልቲ ኮንኩም። ንስኻ እውን ምስ ሸዊትካ ገጥ በል እብለካ ኣለኹ። ካብ ሰበይቲ ትስዕረካ ገመድ ሰቒልካ ባዕልኻ ሸቐቕ ምባል ሕሸካ። እዚ ሕሙም ቆልዓ ከኣ ኣብ ገዛ ሰናይት ጓለይ እንተኣትዩ እዚኣ ኣይተዓጠቕኩዋን። እንታይ መዓት እዩ ወዲ? ንዓይ ድማ ኣብ ኤርፖርት ከይድካስ ተቐበሎ እኮ እየን ኢለናኒ። እምቢ እሞ ዘይትብል፣ እምቢ ዘይትብል። በታ ታክሲ እብለካ ኣለኹ፣ እንዳ ፈወስቲ እንዳ ጠንቆልትን ትወስዳ ከኣ ተጠንቀቕ፣ በዛ ክሳድካ እብለካ ኣለኹ፣ ኣብዛ ርእስኻ ኣሎ። ኣነ ዳ ከመይ ኣቢለ እምቢ ክብል? ኦ፣ እንድዒ ገለ ሕማቕ መንፈስ ዓሲልኩም ኣሎ እምበር፣ እዚስ ናይ ደሓን ኣይኮንኩም። እሞ ኺድ ነዴኻ ሕተታ። ናይቲ ቆልዓ ሕማምሲ ናባኺ ድዩ ዓሲሉ እሞ ንስኻ ንዓና ሼር ትብልልና ዘለኺ ኢልካ ሕተታ። ሕራይ ከምኣ ኢልካ ሕተታ። ኣታ ንስኻትኩም ኣይርዳእኩምን እዩ። ዋይ! ኣንቲ ማማ፣ እንታይ ኮንኪ ደሰኪ ክንዲ ዝኸልበትበት ትብሊ ዘለኺ? ትግደፍያ እንዶ ደልያቶ እንዶ። እንታይ እሞ ክገብር? ዕድለ እዩ። ሓፍተይ ከይትጽለለኒ ክብል ኣነ ጽለል ኣለኹ። ኣቦኽን ድማ ንሎሚ ምዃን ኣቢኒ። እንታይ ደኣ እሞ ክገብር? ሕጂ መምጽኢኺ እንታይ እዩ? ዶስ ምስ ባባ ዘይወዳእኽዮ ቆዮቕ ኣለኪ? ማለተይሲ ሳልሳይ ክፋል። ኣቦኽን ከ? እ? ባባ ደኣ ኣዴኽን ወዲ ሓብተይ ዓብየኒ ኢላ ካብ ከደት፣ ኣነ ኸኣ ናብ ሓፍተይ ከይደ ኣለኹ ኢሉ ትማሊ ምስ ከደ እዩ ናብ ኣሞይ። ሕጂ እሞ እንታይ እዩ መምጽኢኺ? ዶስ ምስ ኣኮይ ጎይትኦም ተላዚብኪ ኢኺ? ኣይፋሉን። ዳንኤል ወዲ ሓፍተይ እምበር፣ ኣነ ንጎዳይፍ ኣይከይድ ዋላ ንዓዲ። ኣነ ናብ እንዳ ሓትነይ፣ ናብ በዓል ዊንታ፣ ናብ በዓል ሄሌን እየ ዝኸይድ ኢሉ ኢላ ደዊላትለይ ገነት ሓፍተይ። ኤህ፣ ዳኒ ሽኮር ወደይ፣ ናይዛ ኣብዚኣ ወርሒ ዝገበራ ምሳና እኮ እዩ ናፊቕኒ። ኣቲ ሕጂ ሓሚሙ ጸገም ረኺቡ ኮይኑ እምበር፣ ከመይ እዩ ነይሩ? ንሱን መልክዑን ልግስንኡን። እሞ ሕጂ ደኣ እዚ ናይ ባባ ጉዳይ ከመይ ከመይ እዩ ክኸውን? ዋ፣ እንታይ ናብ ኣቦኽን ኢደይ ክህብ፣ እንታይ ደኣ እሞ ክገብር? እንታይ ኢልክሞ ክተእምንዮ ኢኺ? ዋላ ብርኩ ወዲቐ ልምኖ። ስታይ እንደሞ ግበሪ። ማጨሎት ክወስድ እየ በልዮ። ዋ፣ ኣምላኽ ከኣ እንዳንፈትዎ እንድዩ፣ ከሕውዮ ይኽእል እዩ። ቅድም እታ ገነት ሓፍተይ ዝበለትኒ ክፍጽመላ ኣለኒ። ዋ፣ ጽባሕ ንጎ ካበይ ክኣቱ? ዋ። ኣበይ ክኣቱ ዶ? ወይ፣ ኣለኻ ዲኻ? ኣንቲ? መእተዊኺ ደኣ ፍሉጥ፣ ኣብ ገሃነብ እሳት፣ ኣብ ዲን ነበልባል ሓውን፣ ኣቲ መሓዛ ጠንቆልትን ፈወስትን። ንስኻ ከመን ፍረድ ምስ በለካ ኢኻ ደኣ ትፈርደኒ። ዋ። ኣምሰሉ። ንሽሙስ ቤተክርስትያን ኢኺ ክትሳለሚ ተርፍዲ። ፍርድኺ ደኣ ግብርኺ። በሊ ኣብዛ ገዛ እዚኣ ዝኣቱ ሰብ ተልዩ ድማ ክርእዮ እየ እብለኪ ኣለኹ። ሎሚ ሓንቲ እያ ክትውልድ። ደቦጨይ፣ በጃኻ ንሎሚ ኹን። ንሎሚ ኹን፣ ነዚ ቆልዓ ሎሚ እዩ ክኣቱ። ሰላም ጌርና ክንቅበሎስ ሓግዘኒ እንዶ በጃኻ። ክሕግዘኪ ትደሊ? እወ፣ እወ ደቦጨይ፣ እወ ሓግዘኒ። ጽቡቕ። እዚ ቆልዓ እቶ ምስ በለ ኣብዛ ገዛ ኣልዚብና ዲና ወላ ኣሲርና ዲና ማይ ጨሎት ክንወስዶ ኢና። ንዓኺ ኸኣ ምስኡ ከሕጽበኪ። ንሱ ደኣ ክንወስዶ እንዲና ምኻዱ ዶ ክተርፎ እዩ? ግን ቅድም ዘረባ ገነት ሓፍተይ ክንሰምዕ። እንድሕር ክፍወስ ደሊኺ ንዓዲ ሰዲድኪ ናይ ሰብ ፈትኑሉ ኢሎም ቦታ እዮም ሓቢሮማ። ንሳ ኸኣ ግድን ትብል ኣላ። ርኢኽን ዶ? ርኢኽን ዶ? ኣዴኽንን ሓትነኽንሲ ገና እቲ ሕማም፣ እቲ ናይ ሰይጣን ሕማም ካብ ርእሰን ኣይወጸለንን ዘሎ። በሊ ክትፈልጢ እቲ ቆልዓ ኣብዛ ገዛ እዚኣ ምስ መጸ ኸኣ ኣንጠልጢለ ማንጠሎት ክወስዶ እየ። ኮላሲ፣ ኮላሲ፣ ኮላሲ። ገንዘብ ብሂምቦል ይስደደልካ ኣሎ ተትሰምዕ ግን ሰዓት 5 ሪጋ ምሓዝካ ነይርካ። ኣቱም ቆልዑ፣ ንዕነ እስኪ ኪዳ። ንዕነ ዘን ደቀይ። ንሓውኽን ደዊልክን ታክሲ ሒዝክን ኤርፖርት ከድክን ተቐበልኦ ዝቆልዓ። ንዕነ ኪዳ። እሞ ባባ ተተማዕተኒ ኸ? ወይ። ኣንቲ ወይንቲ ሓፍተይ ደሓን ንዕንዶ ኺዲ። ዋ፣ ፈሪሕና ዶ ክንመውት ኢና? ንዕ በጃኺ ኺዲ። ሄለን ጓለይ ንሎሚ ኹንኒ። እዚ ሰብኣይ ተጸሊሉ እዩ ዘሎ። ገነት ሓፍተይ ደኣ እሞ ክንደይ ሻዕ ክትሕግዘና? ኣብ ጸገማ ከኣ እባ ክንካፈል። በቃ፣ ደሓን ንስኺ ንጨነቕ። ዊንተይ እስኺ ታክሲ ጌርኪ ኺድዮ። ኣንሕና ድማ ኣብዚኣ ተሰራሪሕና ክንጸንሕ ኢና ጸኒሕና። ንሓበላ። እ? ደርሆ ክሰርሓ ዲኽን ማይ ተውዕያ ዘለኽን? ቅድሚ እታ ደርሆ ንዓኻትክን ክልቴኽን ክመልጠክን እየ። ባባ፣ ባባ፣ ስቕ ኢልና ኢና ክንማጎት ጸኒሕና። የለካ ራእይ በል። እ? ባቢ፣ ዳንዳ ሓወይ መጺኡ። እ? ስማዕትነ። ከመይ? ደሓን ዲኻ? ከመይ? ደሓን ዲኻ? ከመይ ኢኻ? ደሓን ዲኻ? ስማዕትነ። ሓትነ። ደሓን ዲኻ? ከመይ ኢልካ ኣለኻ? ሄላ ሓፍተይ፣ ደሓን ዲኺ? ከመይ? ደሓን ዲኺ? ከመይ? ሰላም ድዩ? ከመይ? ኮፍ በል ዳኒ ሓወይ። በዚ ኮፍ በል። ዳኒ ሓወይ። ንማሚ እኮ ተላጊጸላ መጺአ። እ? እንታይ ኢኻ ተላጊጸላ? ከመይ ከ ደሓን ዲኻ ጥዕናኻ ኩሉ? ኖ፣ ደሓን እየ። ኣነ ሕማም ድበሃል የብለይን። ኣነ ንዓደይ ናፊቐ እየ መጺአ። ሶ ንገነተይ ሓሚመ ኢለያ። ገነተይ ድማ ተጸሊላ ናብ ሳይካትሪስት ወሲዳኒ። ግን ሕማም ድበሃል የለን። ሶ ንዓደይ ክኸይድ ምስ በልኩዋ ኦኬ ኢላኒ መጺአ። ብፍላይ ኣነ ንዊንታ ሓፍተይ ናፊቐያ። ተመስገን። ሕማም ዝበሃል የብልካን? ኖ፣ ኣነ ኣይሓመምኩን። ኣነ ናይ ዓደይ ሕማም ኣለኒ። ብፍላይ ናይ ሰብኣይ ሓትነይ ዘረባ ጆክ ናፊቐዮ። ኣንበሳ፣ ከመይ ኣነ ጆክ ሓተረፍ ወይ መስሓቅ ወይ ኣነ። ኣቲ መለይ ሓቂ እዩ። ዋላ ሓንቲ ሕማም ዝበሃል የብሉን። ኣብ ኤርፖርት ገይሩ ዝሰዓመኒ ክሳብ ኣብዚ ኸ ገለ ዓይነት ዕላል እንዳዕለልና ኢና መጺና። ኡፍ፣ ተመስገን፣ ተመስገን ቅዱስ ሚካኤል ኣቦይ። ኣንቲ እንታይ ዝበልዎ ንፋስ ደኣ ነፊሱ ቀንዩ ብዚ ገዛ? እዚ ንፋስ እዚ ደኣ ካምሲን ኣባ ኾበራ። እ? ስሚ፣ ንስኺ ኢኻ እዛ ኩላ ጌርኪ ግደፊ፣ ግደፊ ኢለኪ ምስማዕ ኣቢኽኒ። ኣምላኽ ግና ሕጂ ብዳኒ ወደይ ገይሩ ረቲዕና። እታ ኩላ ሕመቕና ተቓሊዕና። ኣንበሳ ዳኒ፣ ኣንበሳ፣ ኣንበሳ፣ ኣንበሳ። ደሓን፣ ደሓን ባባ። እንኳዕ ንፋስ ገይሩ ወሰዶ ነቲ ጸገምና። ሕጂ ኸኣ እንኳዕ ጥራይ ሰላም ገዛና ተመለሰ እምበር፣ ናይ ደስ ደስ ባዕለይ በጊዕ ክገዝእ እየ። ማማ፣ 500 እሞ ሃብኒ። 500 ተበሊዓትልካ ማራ እንታይ ትርጉም ኣለዎ? ላ፣ ላ፣ ላ። ኣነ ኸዓ ናይ ደስ ደስ ቁርሲ ቡንን ቡንን ናውቲ ቡንን ባዕለይ ቅርብ ርብ ኣቢለ ቡን ከስትየኩም። ኦ! ፋኑስ ገዛ። ጽንሑ እባ፣ ጽንሑ፣ ጽንሑ ንገነት ሓፍተይ ደዊለ ከበስራ። ዋ፣ ግደፊ፣ ሚስ ኮል ግደፊ። ግበርላ። ወይለከ። ሚስ ኮል ግበርላ። ክንደይ ሰዓት ሚስ ኮል? ዋ፣ እዚ መስኮልና ኣላ ባእክል። ደሓን ሎማዓንቲ ስዊንታ ሓፍተይ ደውልያ፣ ደሓን እንታይ ደኣ እሞ ክትገብሪ? ሃሎ። ሃሎ፣ ገነት ሓፍተይ። ከመይ ውዒልኪ? እወ፣ እወ፣ ብሰላም ኣትዩ፣ ብሰላም ኣትዩ። ኣንቲ ገነት ሓፍተይ፣ ወድኺ ደኣ ሕማም ዝበሃል ዘይብሉ? ኣይ፣ ናብዛ ዓዲ ክመጽእ ኢሉ እንድዩ ናይ ሕማም ድራማ ሰሪሕልኪ። እዛ ዝብለኪ። ክልስ በሊ። ዋይ፣ ጠንቆልቲ ወዲ ጠንቆልቲ ኢልኪ ብዘይ ሓጢኣትና ኣቲኽና ነይርኪ። ሕራይ፣ ሕራይ፣ ምሸት ክትድውሊ? ሕራይ። ጽንሒ በሊ፣ ጽንሒ፣ ጽንሒ፣ ንዳን ርኸብዮ፣ ንዳን ርኸብዮ። ወይ ዊንታ ገንዘብ ክጓሚ። ሄሎ ማሚ፣ ከመይ? Yeah, it's okay. It's was joke. Yeah. ኖ፣ ደሓን እየ። ኣነ ሕማም ዝበሃል የብለይን። ኣነ ንዓደይ ናፊቐ። ማሚ፣ ትፈልጢ ግን፣ ንስኽን ሓትነይን ግን ናይ ዘረባ ሕማም ኣለኪ። ያ፣ ኦኬ፣ እወ፣ ያ፣ ምጽ መብዚ ክትሓዊ ትሽዑ። ያ፣ ኦኬ፣ ኦኬ፣ ማሚ፣ ባይ፣ ባይ፣ ኦኬ። ኣገና፣ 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 ኣገና ወደይ። ሓትነይ፣ ንስኻ ፈትክያን ኣላ። ያ። ናይ ዘረባ ሕማም ኣለዎ። ኣዴኻን እዚኣን እየን ናይ ዘረባ ሕማም ዘለዎ። እምበር ዓድና ደኣ ትናፈቕ እወ፣ ነትልካ እንደ ሰተሰምሃል መሲላ። እወ። በል ሕጂ እንታይ ትገብሩ ሙዚቃ? ቅድሚ ንሱ በጊዕ መጉዝኡ፣ ንስኻትክን ነታ ደርሆ ዝጀመርክና ኣሳልጣ፣ ኣሳልጣ። በቃ፣ ኣነ ኸዳ ድኳን ከይደ ቁርሲ እውን ከምጽእ። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም።